ሰላም ክቡራት ተኸታተልቲ ዳስና ኤክስትራ፣ ሎሚ 19 ሚያዝያ 2023 ኣብ ዝተዳለወ ዜናታት፣ ኣብ ሱዳን ዘሎ ግጭት ልዕሊ 200 ሰባት ቀቲሉ፣ ሎሚ እውን ቀጺሉ ውዒሉ ምህላው ምግላጹ፣ ንኲናት ሱዳን ንምህዳእ መራሕቲ ሰለስተ ጎረባብቲ ሃገራት ናብታ ሃገር ንምእታው ይሸባሸቡ ምህላዎም ምሕባሩ፣ ኣብ ኤርትራ ንዝሓለፉ 10 መዓልታት ቀብሪ ዝተነፈጎ ሓደ ፓስተር ዝምልከት ዝወጸ ዜና፣ ኣብ ኤርትራ ዝነበሮም ጻንሒ ዝዛዘሙ ቻይናውያን ሰብ ሞያ ጥዕና ብካልእ ጉጅለ ቻይናውያን ሰብ ሞያ ጥዕና ተተኪኦም ምህላዎም ምሕባሩን፣ ኣብ ሶማል ዝሞቱን ዝቖሰሉን ወተሃደራት ዓቃብ ሰላም ሕብረት ኣፍሪቃ ንስድራ ቤታቶም ካሕሳ ተዋሂቡ ምህላው ምግላጹን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ኤርትራ ኣብ መዳይ ጥዕና ሓገዛቶም ክቕርቡ ዝጸንሑ ቻይናውያን ክኢላታት ንምፍናውን ንዕኦም ክትክኡ ዝመጹ ንምቕባልን ትማሊ 18 ሚያዝያ ናይ እንግዶት ስነ ስርዓት ከም ዝተገብረ ተገሊጹ። ኣብቲ ብወገን ኤርትራ ወጺኡ ዘሎ ዜና፣ ዛጊት ልዕሊ 200 ቻይናውያን ክኢላታት ኣብ ዝተፈላለዩ ዓውድታት ጥዕና ኣብ ኤርትራ ሓገዛት ሂቦም ከም ዝፈልጡ፣ ኣብቲ ዝተገብረ ናይ እንግዶት ስነ ስርዓት ድማ ነቲ እዞም ቻይናውያን ክኢላታት ዝገበርዎ ኣበርክቶ ምስጋና ከም ዝቐረበ ተገሊጹ። ኣምባሳደር ቻይና ኣብ ኤርትራ ሳይጌ ኣብ ዝሃቦ መግለጺ፣ ዝምድና ኤርትራን ቻይናን ነዊሕ ሰረት ዘለዎ እዩ ድሕሪ ምባል፣ እቲ ኣብ መንጎ እተን ክልተ ሃገራት ዝግበር ሕክምናዊ ምትሕግጋዝ ውጽኢታዊ ከም ዝኾነ ኣብሪሁ። እዛ ሕጂ ናብ ኤርትራ መጺኣ ዘላ ጉጅለ ሞያውያን ሕክምና ቻይና ካብ 1997 መበል 16 ምዃና ዝጠቐሰ ኣምባሳደር ቻይና ኣብ ኤርትራ ሳይጌ፣ ኤምባሲ ቻይና ዕማሞም ንምዕዋት ብዝለዓለ ከም ዝሰርሕ ኣረጋጊጹ። እታ ብካልእ ጉጅለ ተተኪኣ ዘላ ኣብ ኤርትራ ክትነጥፍ ዝጸንሐት ጉጅለ ሞያውያን ጥዕና ቻይና ኣብ ሆስፒታላት ኦሮታ፣ ሓሊበትን ብርሃን ዓይንን ከምኡ ድማ ኣብ ማእከል ፊዚዮቴራፒ ኣገልግሎት ክትህብ እያ ጸኒሓ። ቀዳመይቲ ሚኒስተር ዓዲ ጥልያን ጆርጅያ ሜሎኒ ኣብ ዝሓለፈ ሰሙን ናብ ኣዲስ ኣበባ ኣብ ዘካየደቶ ወግዓዊ ናይ ስራሕ ምብጻሕ ምስ ቀዳማይ ሚኒስተር ኢትዮጵያ ኣብይ ኣሕመድን ፕሬዚደንት ሶማል ሓሰን ሼክ መሕሙድን ብምርኻብ ከም ዘተየት ዝተገልጸ ኮይኑ፣ እታ ካብ ሕሉፍ የማናዊ ሰልፊ ዝኾነት ቀዳመይቲ ሚኒስተር ምስዞም መራሕቲ ሃገራት ቀርኒ ኣፍሪቃ ዘካየደቶ ዘተ ብወግዒ እኳ እንተዘይተሓበረ፣ ኣብ ልምዓታዊ ሓገዝን ምግታእ ዋሕዚ ስደተኛታትን ካብቲ ዞባን ዘተኮረ ምንባሩ ተኣሚቱ። መርበባት ዜና ኤውሮጳ ኣብ ዘቕረብኦ ትንታነታት፣ ዕላማ ዑደት እታ ቀዳመይቲ ሚኒስተር ናብ ኢትዮጵያ ኣካል ናይቲ ብ1950ታት ዝተጀመረ ግን ብዙሕ ዘይቀጸለ መደብ ማታይ ንምትእትታው ዝሓቖፈ እዩ ክብላ ገሊጸን። መደብ ማታይ ብ1950ታት ብኢጣልያዊ ኤንሪኮ ማታይ ዝተኣታተወ ኮይኑ፣ ምስ ኢጣልያ ምትእስሳር ናይ ዘለወን ሃገራት ኣፍሪቃ ፍርያት ጸዓትን ባህርያዊ ጋዝን ብምዕባይ ኢጣልያ ብዝያዳ ተረባሒት ትኾነሉ መንገዲ ንምጥጣሕ ምንባሩ እዩ ዝግለጽ። ኢጣልያ ነዚ ንምትግባር ብኣጂብ ዝፍለጥ ድሒሩ ሽሙ ናብ ኤኒ ዝተቐየረ ግዙፍ ኩባንያ ኣቢላ ኣብ ሰሜናዊ ገለ ክፋል ቀርኒ ኣፍሪቃን ክሳብ 1960ታት ብዕቱብ ትሰርሕ ምንባራ መዛግብቲ ታሪኽ ይሕብር። ጓል 46 ዓመት ጆርጅያ ሜሎኒ ኣብ ወርሒ ጥቅምቲ 2022 ናብ ስልጣን ኣብ ዝመጽኣትሉ፣ ነቲ ረብሓታት ዓዲ ጥልያን ኣብ ኣፍሪቃ ብፍላይ ድማ ኣብ ምውሓስ ቀረብ ጸዓት ዝቐደመ ብ1950ታት ዝነበረ መደብ ማታይ ክትቅጽሎ መደብ ከም ዘለዋ ብወግዒ ምግላጻ ይዝከር። እታ ቀዳመይቲ ሚኒስተር ብስም እቲ ናይ ልምዓት ናይ ምትሕግጋዝ ስምምዓት ጎኒ ጎኒ እቲ ውሕስነት ጸዓት ንምርግጋጽ እትገብሮ ዘላ ጻዕሪ፣ ኤርትራ ካብ እትርከበን ዞባ ቀርኒ ኣፍሪቃ ዝፈልሱ ዓሰርታት ኣሽሓት ስደተኛታት ሓተቲ ዑቕባን ንምግታእ እውን ኣካል እቲ መደብ ምዃኑ እዩ ተመልኪቱ። ንሳ ኣብ መወዳእታ ወርሒ ጥሪ 2023 ናብ ሊብያ ብምብጻሕ ተመሳሳሊ ዕላማ ዘለዎ ናይ 8 ቢልዮን ዶላር ስምምዓት ከም ዝኸተመት ይዝከር። ኣብ ርእሰ ከተማ ሱዳን ካርቱም ብኣቆጻጽራ ሰዓት ምብራቕ ኣፍሪቃ ሰዓት 6 ድሕሪ ቀትሪ ኣጋ ምሸት ኣትሒዙ ክጅምር ትጽቢት ዝተገብረሉ ተኹሲ ደው ምባል ብሰንኪ ከቢድ ተኹስን ደብዳብ ነፈርትን ከም ዝቐሃመ ተገሊጹ። ኣብቲ ብመንበሪ ኣባይቲ ዝተኸበበን ኣብ ማእከል እታ ከተማ ዝርከብን ጥቓ ዋና ቤት ጽሕፈት ሰራዊት እታ ሃገር ውግእ ከም ዝነበረ ድማ ተገሊጹ። እቶም ተዋሳእቲ ናይዚ ውግእ ዝኾኑ ክልቲኦም ተቐናቐንቲ ጀነራላት ን24 ሰዓታት ሰብኣዊ ምቁራጽ ተጻብኦ ክገብሩ ተሰማሚዖም ነይሮም። ኣብቲ ኣብ ዝሓለፈ ቀዳም ዝጀመረ ውግእ ዛጊት ልዕሊ 200 ሰባት ተቐቲሎም፣ ኣሽሓት ድማ ቆሲሎም ኣለዉ። ብሰንኪ እዚ ኣብ መንጎ ሰራዊት እታ ሃገርን ሓይልታት ቅልጡፍ ደገፍን ዝቕጽል ዘሎ ውግእ፣ ነበርቲ ብሕጽረት ማይን መግብን ይሳቐዩ ከም ዘለዉ ተገሊጹ። ወሃቢ ቃል ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉቴረዝ ኣብ ካርቱምን ካልኦት ከባቢታትን ሓዊሱ ኣብ ሱዳን ውግእ ይቕጽል ኣሎ፣ እቲ ውግእ ከም ዝሃድአ ዘርኢ ምልክት የለን ኢሉ። ሓንቲ ናይ ዓይኒ ምስክር ዝኾነት ነባሪት ካርቱም ከኣ ኣብ ገዝኣ ዝስተ ማይ ከም ዘይብላ ገሊጻ ኣላ። ስድራኣ ካብ ዝትኮስ ጥይት ንምህዳም ኣብ ንእሽተይ ኮረድዮ ተጸቓቒጦም ከም ዘለዉ እትገልጽ እዛ ናይ ዓይኒ ምስክር፣ ሓንቲ ጥርሙዝ ማይ ጥራይ ከም ዝተረፋን ንሳ እውን ነቲ ወዲ 2 ዓመት ወዳ ከም እትዕቅባን ተዛሪባ። ዝበዝሕ ሰባት ሃንደበት ብዝትኮሱ ዓረራትን ሚሳይላትን ኣብ ገዝኦም እንከለዉ እዮም ዝሞቱ ዘለዉ። ስለዚ ኣብ ገዛ ካብ መሳኹቲ ዝኣመሰሉ ተቓላዕቲ ቦታታት ምርሓቕ ዝሓሸ እዩ ክትብል እውን ተዛሪባ። ኣብ ዩኒቨርሲቲ ካርቱም ሓደ ተምሃራይ ብዝተተኮሰ ጥይት ተቐቲሉ ከም ዘሎ እውን ተገሊጹ። ኣብ ጥቓ እቲ ዩኒቨርሲቲ ኣብ ዝርከብ ሓደ ህንጻ ተዓቒቡ ዝርከብ ተምሃራይ ሕጊ ሙስዓብ ሸሪፍ ንተምሃሮ መግቢ ንምርካብ ንኸይድ ነርና፣ ሰለስተ ኢና ነርና፣ ካብኡ ንሱ ኣብ ኣፍ ልቡ ተወቒዑ ክንሕግዞ ግን ኣይከኣልናን ክብል ገሊጹ። ሓደ ብመንገዲ ማሕበራዊ ሚድያ ዝተዘርግሐ ናይ ፌስቡክ ልጣፍ እቲ ሬሳ ካብቲ ቦታ ምውጻእ ስለ ዘይተኻእለ ኣብ ቀጽሪ እቲ ዩኒቨርሲቲ ተቐቢሩ እዩ ዝብል። እቲ ተዘርጊሑ ዘሎ ጽሑፍ ስናይፐራት ዝኾነ መብራህቲ ንዝሓዘ ሰብ ዕላማ ከም ዝገብሩ ድማ ገሊጹ። እቲ ምቁራጽ ተጻብኦ ተግባራዊ ክኸውን ፍርቂ ሰዓት ኣብ ዝተረፈሉ ኣብ ምብራቓዊ እታ ከተማ ዝነበሩ ሰለስተ ኣሕዋት ብደብዳብ ከም ዝተቐትሉ ዝሰምዑ ነበርቲ ካርቱም ኣብ ስንባደ ጥሒሎም ኣለዉ። ነበርቲ ሰዓት 6 ኣጋ ምሸት ተኹሲ ብረት ድሕሪ ምስምዖም እዮም ካብቲ ዝወዓልዎ ጾመ ረመዳን ዘፍጠሩ። ናይ ዓይኒ መሰኻኽር ኣብ ሰሜናዊ ክፋል እታ ከተማ እትርከብ ባሕሪ ነፋሪት ትዝንቢ ከም ዘላ ገሊጾም ኣለዉ። ካልእ ነባሪት ካርቱም ድማ ተኹሲ ደው ምባል ተግባራዊ ክኸውን ትጽቢት ኣብ ዝተገብረሉ እዋን ተኹሲ ከቢድ ኣጽዋራት ከም ዝቐጸለ እያ ሓቢራ። ኣብ ሰዓታት ንግሆ ገዝኣ ብሚሳይላት እናተወቕዐ እንከሎ ምስ ወዲ 1 ዓመት ወዳ ከም ዘምለጠት ድማ ተዛሪባ። ቀይሕ መስቀል እቲ ተኹሲ ዋላ እውን ኣብ ዝቐጸሉ 24 ሰዓታት ደው እንተበለ ሰላማውያን ሰባት ሓገዝ ክረኽቡ ግን እኹል ከም ዘይኮነን መሓውር ጥዕና ክፈርስ ከም ዝቐረበን ኣፍሊጡ። እቲ ጉጅለ ሰብኣዊ ረድኤት ካብቶም ኣብታ 10 ሚልዮን ሰባት ዝነብሩላ ከተማ ኣብ ገዝኦም ጅሆ ኮይኖም ዘለዉ ብዙሓት ርዱእና ዝብሉ ደወላት ቴሌፎን ይቕበል ከም ዘሎ ገሊጹ። መብዛሕትኦም ብዘይ ሓይሊ መብራህቲ ናብራ ክቕጽሉ ይቃለሱ ከም ዘለዉ እውን ሓቢሩ። ኣብ ምዕራብ ዳርፉር ሓዊሱ ኣብ ካልእ ቦታታት ሱዳን እውን ውግእ ይቕጽል ኣሎ ተባሂሉ። ሓላፊ ረድኤት ውድብ ሕቡራት ሃገራት ሰራሕተኛታት ሰብኣዊ ረድኤት ከም ዝተጠቕዑን ጾታዊ መጥቃዕቲ የጋጥሞም ከም ዘሎን ኣጠንቂቑ። እዚ ከምዚ ኢሉ እንከሎ ድማ መራሕቲ ሰለስተ ጎረባብቲ ሃገራት ናብ ካርቱም ኣትዮም ነቶም ክልተ ተቐናቐንቲ ጀነራላት ኲናት ከዘራርቡ ትጽቢት ይግበር ከም ዘሎ ተገሊጹ። በዚ መሰረት መራሕቲ ሃገራት ኬንያ፣ ደቡብ ሱዳንን ጅቡትን ሎሚ ካርቱም ክኣትዉ ትጽቢት ይግበር ተባሂሉ። ኣብታ ሃገር ሎሚ ንሓምሻይ መዓልቲ ውግእ ይቕጽል እዩ ዘሎ። ኣብ ከምዚ ኩነታት ከኣ ዊልያም ሩቶ ካብ ኬንያ፣ ሳልቫ ኪር ካብ ደቡብ ሱዳንን እስማዒል ዑመር ገለ ካብ ጅቡትን ኣብ ካርቱም ዝገብርዎ ጻዕረ ምሽምጋል ክሳብ ክንደይ ውጽኢታዊ ክኸውን እዩ ዝብል ሕቶ ፈጢሩ እዩ ዝርከብ። ኣብ ሱዳን ኣገልግሎት ዓለም ለኻዊ መዕርፎ ነፈርቲ ኣብ ዝተቋረጸሉ እቶም መራሕቲ ሃገራት ብኸመይን መዓስን ናብ ካርቱም ከም ዝኣትዉ እውን ኣይተነጸረን ኣሎ። ኣቐዲመን ግብጽን ደቡብ ሱዳንን ነቶም ኣብ ሱዳን ዝዋግኡ ዘለዉ ሓይልታት ከዘራርባ ፈቲነን ነይረን። ክልቲአን ሃገራት ናይ ምልዛብ ሕቶ ዘቕረባ እኳ እንተኾና ብዛዕባ እዚ ፈተነ ካብቶም ተዋጋእቲ ሓይልታት ዝወፀ መግለጺ የለን። ኣብ ኣስመራ ኣብ ዝሓለፈ ሰሙን ዝዓረፈ ሓደ ፓስተር ብሰንኪ እምነቱ ክሳብ ሎሚ ረቡዕ ክቕበር ከም ዘይተኻእለ ነቲ ስድራ ቤት ቅርበት ዘለዎም ምንጭታት ንማዕከን ዜና ቢቢሲ ገሊጾም። ፓስተር ተስፋይ ስዩም ካብ ዝዓርፍ 11 መዓልታት እኳ እንተቑጸረ ንኣስከሬኑ መዕረፊ ዝኸውን ግቡእ ስፍራ ክረኽቡ ከም ዘይከኣሉ ንማዕከን ዜና ቢቢሲ ምስታ ስድራ ቤት ቅርበት ዘለዎም ምንጭታት ኣረጋጊጾም። ኣብ ኢትዮጵያ ዝርከብ ጨንፈር ቢቢሲ ዘዘራረቦ ሓደ ካብ ኣገልገልቲ ቤተ ክርስቲያን መሰረት ክርስቶስ ዝኾነ ፓስተር ሚካኤል ኣብ ዝሃቦ መብርሂ ፓስተር ተስፋይ ሓደ ካብ መስረቲ እታ ቤተ ክርስቲያን ምንባሩን ንልዕሊ 10 ዓመታት ኣብ ኤርትራ ቤት ማእሰርቲ ምጽንሑን ገሊጹ። ነዚ ኣመልኪታ ማዕከን ዜና ቢቢሲ ካብ ኣፈኛ ኤርትራ ሚኒስትር ዜና ኤርትራ የማነ ገብረ መስቀል መልሲ ንምርካብ ፈተነ ኣካይዳ ዛጊት መልሲ ከም ዘይረኸበት እውን ገሊጻ ኣላ። በቲ ኩነታት ዓቕሎም ዝጸበቦም ቤተሰብ ክሳብ ናብ ዝለዓሉ ሓለፍቲ ጸጥታ እኳ እንተበጽሑ ዛጊት መፍትሒ ከም ዘይረኸቡ ፓስተር ሚካኤል ነዛ ማዕከን ሓቢሩ ኣሎ። ፓስተር ተስፋይ ብሰንኪ ምንቁልቋል ኩነታት ጥዕንኡ ቅድሚ ክልተ ኣዋርሕ ካብ ቤት ማእሰርቲ ከም ዝተፈትሐ ዝገልጽ ፓስተር ሚካኤል ኣብ ሆስፒታል ደንበ ሰንበል ሕክምና ክግበረሉ ከም ዝጸንሐን ብሰንበት 9 ሚያዝያ ከም ዝዓረፈን ሓቢሩ። እንተኾነ ብሰንኪ እምነቱ ስነ ስርዓት ቀብሩ ኣብ መበቆል ዓዱ ጎዳይፍ ከምኡ እውን ኣብ ህዝባዊ መቓብር ሓዝሓዝ ንምፍጻም ፍቓድ ክረኽቡ ከም ዘይከኣሉ ፓስተር ሚካኤል ኣረዲኡ። ኣብ ኤርትራ ብመንግስቲ ኣፍልጦ ዝተዋህበን እምነታት ኦርቶዶክስ ተዋህዶ፣ ካቶሊክ፣ ወንጌላዊት፣ ሉተራናዊትን ሱና እስልምናን ኮይነን ተኸተልቲ ካልኦት ኣብያተ እምነታት ንማእሰርቲ፣ መስጓግ፣ ተነጽሎን ከም ዝቃልዑ ይግለጽ። ኣብታ ሃገር ሰዓብትን መራሕትን ናይተን ንኣስታት 20 ዓመታት ዝተኣገዳ ወንጌላውያን ኣብያተ ክርስቲያን ብሰንኪ እምነቶም ኣብ ትሕቲ ቀይዲ ምጽንሖም ይዝከር። ኣብ ዝሓለፈ መጋቢት ኣብ ከተማ ከረን ብሕቡእ ተኣኪቦም ዝነበሩ ትሕቲ ዕድመ ተምሃሮ ዝርከብዎም ከባቢ 30 ዝኾነ ምእመናን ኣብ ትሕቲ ቀይዲ ከም ዝኣተዉ ጸብጻባት ሓቢሮም ነይሮም። ገለ ካብቶም ትሕቲ ዕድመ መንእሰያት ናብ ሓሽፈራይ ዝበሃል ወተሃደራዊ ማዓስከር ከም ዝተወስዱ እውን እዛ ማዕከን ገሊጻ ኣላ። ሕብረት ኣፍሪቃ ኣብ ትሕቲ ዓቃብ ሰላም ናይቲ ሕብረት ተሓቒፎም ኣብ ሶማል ንዝሞቱን ዝሰንከሉን ወተሃደራት ዝተፈላለያ ሃገራት 200 ሚልዮን ዶላር ካሕሳ ከም ዝኸፍል ተሓቢሩ። መርበብ ዜና ዘ ኢስት ኣፍሪካን ንመግለጺ እቲ ሕብረት ብምጥቃስ ኣብ ዘቕረቦ ሓበሬታ፣ ኣብ ሶማል ካብ 2007 ኣትሒዞም ካብ ዝተዋፈሩ ኣባላት ዓቃብ ሰላም 3500 ወተሃደራት ከም ዝተቐትሉ ኣፍሊጡ። እቶም ወተሃደራት ዜጋታት ኢትዮጵያ፣ ኡጋንዳ፣ ኬንያን ብሩንድን ምዃኖም ዝጠቐሰ እቲ ሓበሬታ፣ 175 ሚልዮን ዶላር ንስድራ ቤታት ኣብቲ ኲናት ናይ ዝሞቱ ክኽፈል እንከሎ፣ 15 ሚልዮን ድማ ንዝሰንከሉ ከም ዝተዋህበ ኣነጺሩ። ዓቃብ ሰላም ሰራዊት ሕብረት ኣፍሪቃ ናብ ሶማል ኣብ ዝተዋፈረሉ 16 ዓመታት፣ ሕብረት ኤውሮጳን ኣሜሪካን እተን ቀንዲ መወልቲ ምዃነን ይፍለጥ። እቲ ዓቃብ ሰላም ኣብ መወዳእታ 2024 ኣብ ሶማል ዝነበሮ ተልእኾ ዛዚሙ ክወጽእ ትጽቢት ይግበረሉ። መንግስቲ ሶማል ነቲ ኣብታ ሃገር ተዋፊሩ ዝነበረ ኣስታት 30,000 ዝግመት ሰራዊት ዓቃብ ሰላም ሕብረት ኣፍሪቃ ንምትካእ፣ ኤርትራ፣ ኢትዮጵያን ኡጋንዳን ናብ ዝርከብአን ሓያሎ ሃገራት ወተሃደራት ብምልኣኽ ኣብ ምስልጣን እዩ ዝርከብ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።